ከመይ ኣለኹም ክቡራት ተዓዘብትና? ቀንዲ ፍጻመታት ናይዚ ዕለት ሒዝናልኩም መጺና ኣለና። ምክትታልኩም ብኽብሪ ንዕድም። ሱዳን ኣብ ጉዳይ ዓብዪ ግድብ ህዳሰ ንዝቐረበ ንድፊ ከም ዘይትፍርም ኣፍሊጣ። ቀዳማይ ሚኒስተር ዓብደላ ሓምዶክ ቅድሚ እቲ ስምምዕ ክፍትሑ ዘለዎም ቴክኒካውን ሕጋውን ጸገማት ከም ዘለዉ ሓቢሩ። ግብጽን ሱዳንን እቲ ግድብ መጠን ቀረብ ማየን ክንክይ ከም ዝኽእል ስክፍተአን ኣብ ዝገልጻሉ እዋን፣ ኢትዮጵያ ግና ዋላ ኣብ ስምምዕ ምብጻሕ እንተዘይተኸኣለ ካብ ወርሒ ሓምለ ማይ ምምላእ ከም ትጅምር ወግዓዊ ገይራ ኣላ። ሰብ መዚ ጥዕና ኬንያ ናብ ሆስፒታላት ዝኸይድ ዝኾነ ይኹን ሰብ ምርመራ ኮሮና ቫይረስ ክግበረሉ ኣተሓሳሲቦም። ጥዕና ሰብ ሞያ ካብ ኮሮና ቫይረስ ንምውሓስ ከምኡ እውን ዝርግሐ እቲ ቫይረስ ንምቁጽጻር ዝቐረበ ሓሳብ ምዃኑ ድማ ተገሊጹ። ንሰብ ሞያ ጥዕና ጥራይ ዘይኮነስ ኣብ ሆስፒታል ዝርከቡ ሕማማት ናይ ምክልኻል ዓቕሞም ዝደኸሙ ሕሙማት እውን ካብቲ ቫይረስ ንምክልኻል ከም ዝሕግዝ ኣረዲኡ። ኣብ ለንደን ዝርከብ ጣብያ ባቡር ኣብ ክፍሊ ትኬት ትሰርሕ ዝነበረት ውልቀ ሰብ ኮሮና ቫይረስ ዝነበሮ ሰብኣይ ኮነ ኢሉ ጥፍጣፉ ምስ ዝተፈኣላን ናብኣ ተጸጊዑ ምስ ሰዓለን በቲ ቫይረስ ከም ዝሞተት ተገሊጹ። ጓል 47 ዓመት ሜሊ ሞጂንጋ ምስ ካልኣይቲ መሳርሕታ ከለዋ ጥፍጣፉ ምስ ነጸገለን ኣብ ውሽጢ ሓጺር መዓልታት ክልቲኤን በቲ ቫይረስ ሓሚመን። ሞጂንጋ ኸኣ ናብ ሆስፒታል ካብ እትኣቱ ድሕሪ 3 መዓልቲ ሞይታ። ፖሊስ ነቲ ኣብ ልዕሊ ክልቲኤን ሰራሕተኛታት ጥፍጣፉ ዝተፍአ ውልቀ ሰብ ንምርካብ ይሰርሕ ምህላዉ ተገሊጹ። ኣብ ኣፍጋኒስታን ዕጡቓት ብዝፈጸምዎ መጥቃዕቲ ክልተ ማማያት ዝርከብዎም 11 ሰባት ተቐቲሎም። በቲ ኣብ ዋና ከተማ እታ ሃገር ካቡል ዝርከብ ሆስፒታል ዝተፈጸመ መጥቃዕቲ ክልተ ህጻናት ምስ 11 ኣደታትን ነርስታትን ክሞቱ ከለዉ ካልኦት 15 ከም ዝቖሰሉ ሰብ መዚ እታ ሃገር ገሊጾም። እቶም ዕጡቓት ክዳን ፖሊስ ለቢሶም ነቲ መጥቃዕቲ ከም ዝፈጸሙን ምስ ኣባላት ጸጥታ ብዝተኻየደ ልውውጥ ተኩሲ ኩሎም ከም ዝተቐተሉን ሰብ መዚ ንቢቢሲ ሓቢሮም። ኣብ ሶማልያ ዝርከቡ ወተሃደራት ኢትዮጵያ ንሓንቲ ናይ ኬንያ ነፋሪት ብጌጋ ወቒዖም ከም ዘውደቕዋ ኣፍሊጦም። ኣብታ ሕክምናዊ መሳርሕታት ሒዛ ዝነበረት ነፋሪት ሽዱሽተ ሰባት ኩሎም ኣይደሓኑን። እቲ ኩነታት ዘጋጠመ እታ ነፋሪት ኣብ መዓርፎ ነፈርቲ ክትዓልብ ምስ ደለየት ሓንቲ ዙ ጸረ ነፈርቲ ዝዓጠቐት ወተሃደራዊት መኪና ብምርኣያ እሞ ንድሕሪት ተመሊሳ ካልኣይ ክትዓልብ ክትብል በቲ ሚሳይል ተወቒዓ ከም ዝወደቐት ምንጭታት ንቪኦኤ ሓቢሮም። እቶም ወተሃደራት ኢትዮጵያ እታ ነፋሪት ክትድብድቦም መሲልዎም ከም ዝሃረምዋ ይገልጹ ኣለዉ። እቲ ኩነታት ምጽራይ ይግበረሉ ኣሎ። እቶም ኣብቲ ኩነታት ዘጋጠመሉ ባርዳለ ትበሃል ጥቓቲ ሓደጋ ዘጋጠመሉ ባይደዋ ዝርከቡ ኢትዮጵያውያን ወተሃደራት ኣብ ትሕቲ ኣሚሶም ኣይኮኑን። ስጳኛ ካብ ደገ ንዝመጹ ሰባት ን2 ሰሙን ክውሸቡ ከገድድ እየ ትብል ኣላ። ካብ ናይ 7 ሰሙን እገዳ ክትወጽእ ጀመረት ስጳኛ ንዝያዳ ጥንቃቐ ዝኾነ ዜጋ ይኹን ዘይዜጋ ናብታ ሃገር ዝኣቱ ን2 ሰሙን ክውሸብ ኣለዎ ትብል። እቶም ዝተወሸቡ ሰባት መግቢ ንምዕዳግ ወይ ናብ ሕክምና ጥራይ ክወጹ ከም ዝፍቀደሎም እውን እቲ መምርሒ ይእዝዝ። ቻይና እውን ኣብ ውሽጣ እቲ መልከፍቲ ክዝሕል ምስ ጀመረ ተመሳሳሊ ስትራቴጂ እያ ተጠቒማ ነይራ። ሕጂ ኣብ ዙርያ ዓለም ዘለዉ መንግስታት ነቲ ኩነታት ኣብ ምምዝዛን እዮም ዝርከቡ፣ ተወሳኺ ስጉምቲ ንምውሳድ ወይ ናብ ንቡር ህይወት ንምምላስ። ኣብ ሲንጋፖር ሎሚ ሰሉስ እንዳ ቀምቃማይ፣ እንዳ ባንን እንዳ ሕጽቦን ክኽፈት ተፈቒዱ ኣሎ። ህንዲ ድማ ድሕሪ መጋቢት ንመጀመርያ ግዜ ገለ ባቡራት ክንቀሳቐሳ ኣፍቂዳ ኣላ። ደቡብ ኮርያ ግን ሓደሽቲ መልከፍቲ ድሕሪ ምርካባ ነቶም ለንቅነ ምስ ተኸፍተ ናብ ምሸታዊ መዘናግዒ ዝኸዱ ሰባት ክተላልዮም ትፍትን ኣላ። ኣብዚ ኣብ ዩናይትድ ስቴትስ ድማ ዓብዪ ትኹረት ዘሎ መርመራታት እዩ። ምምሕዳር ትራምፕ ብድምር ኣስታት 9 ሚልዮን ሰባት ከም ዝተመርመሩ ከምኡ እውን እቲ ናይ መመርመሪ ዓቕምታት ከም ዝውስኽ ይገልጽ ኣሎ። ኣንቲጂን ዝተባህለ ቅልጡፍ መመርመሪ መሳርሕታት ከም ዝተኣታተወ እውን ይግለጽ ኣሎ። ኣብ ኣፍንጫ ዘሎ ፕሮቲን ቫይረስ ጥራይ ብምርካብ ቀልጢፉ ውጽኢት ዝህብ መሳርሒ እዩ። ጃማይካ ድማ ኣብያተ ክርስቲያናትን ኣብያተ መስተን ኣብዚ ሰሙን እዚ ከም ዝኽፈታ ኣፍሊጣ ኣላ። ቀዳማይ ሚኒስትር እታ ሃገር ኣንድሪው ሆለንስ ክገልጽ ከሎ፣ ኣብያተ ክርስቲያናት ብመሰረት ተሰማማዕናዮ ናይ ማስኬራን ምፍንታትን መምርሕታት ተኸቲለን ካብ ቀዳም ጀሚረን ክኽፈታ ይኽእላ እየን ኢሉ ኣሎ። ኣብ ኣብያተ መስተ ድማ ካብ ሓሙሽተ ዘይበዝሑ ሰባት ብምዃን ክኽፈታ ይኽእላ እየን ኣብ ጃማይካ። 502 ተታሒዞማ፣ ትሽዓተ ድማ ሞይቶማ። ውድብ ጥዕና ዓለም ብወገኑ ሃገራት ቅድሚ ምኽፋተን እቲ ለበዳ ምቁጽጻረን ከረጋግጻ ይመክር ኣሎ። ቁጽሪ መልከፍቲ ኮሮና ቫይረስ ብደረጃ ዓለም 4.2 ሚልዮን፣ ሞት ድማ 286,000 ተመዝጊቡ ኣሎ፣ ብመሰረት ጸብጻብ ጆንስ ሃፕኪንስ ዩኒቨርሲቲ። ፕሬዚደንት ሴኔጋል ማኪ ሳል ድማ ካብ ሎሚ ሰሉስ ጀሚረን ኣብያተ ቤተ ክርስቲያንን መሳጊድን ክኽፈታ እየን ኢሉ። ሴኔጋል ነቲ እገዳ ተፈኩስ ዘላ ትማሊ ሰኑይ ጥራይ ቁጽሪ ዝተለኽፉ ብ30 ሚእታዊ ኣብ ዝወሰኸሉ እዋን እዩ። እቲ ናይ ምፍኳስ ስጉምቲ ኣብ ዝወሰደሉ እዋን ግን ሕላፍ ሰዓት ካብ 9 ናይ ምሸት ክሳብ 5 ናይ ንግሆ ክኸውን ኣዚዙ ኣሎ። ኣብ ዝተወሰነ ሰዓታት ጥራይ ክኽፈታ ተፈቒዱለን ዝነበረ ዕዳጋታትን ኣብያተ ንግድን ድማ ሕጂ ሽዱሽተ መዓልቲ ክፉታት ክኾና ፕሬዚደንት ሴኔጋል ኣፍሊጡ ኣሎ። ሴኔጋል 1886 ዝተታሕዙ፣ 19 ድማ ዝሞቱ ኣመዝጊባ ኣላ። እታ መጀመርታ ኮሮና ቫይረስ ዝተረኣየላ ከተማ ውሃን 11 ሚልዮን ነበርታ መርመራ ኮሮና ቫይረስ ክግበረሎም ምዃኑ ተገሊጹ። ድሮ እውን እቲ ምርመራ ተጀሚሩ ኣሎ። እዚ ዝተገበረሉ ምኽንያት ኣብታ ከተማ ሓድሽ መልከፍቲ ኮሮና ቫይረስ ስለ ዝተረኣየ እዩ። ኣብ ካልኦት ሃገራት እንድሕር ርኢና፣ እቲ ኣብ ልዕሊ ህዝበን ኣንቢረንኦ ዝነበራ ኣዋጅ ዕጽዋ ከላሕልሕኦ ጀሚረን ኣለዋ። ኣብ ሩስያ ሰራሕተኛታት ህንጻ፣ ፋብሪካን ሓረስቶትን ናብ ሰስርሖም ተመሊሶም ኣለዉ። ኣብ ህንዲ እውን ገለ መንገዲ ባቡራት ህዝባዊ መጓዓዝያ ኣገልግሎት ክህባ ጀሚረን ኣለዋ። ኣብ ከተማታት ፓኪስታን እውን ህዝቢ ናብ ንቡር ናብርኡ ተመሊሱ ኣሎ። ኣብ ኢራን ከኣ መሳጊድ ዳግም ተኸፊተን ኣለዋ። ኣብ መጻኢ ማስክ ማለት እውን መሸፈኒ ኣፍን ኣፍንጫን ምግባር ንቡር ልምዲ ኮይኑ ክቕጽል ምዃኑ እዩ ግምታት ዘሎ። መንገዲ ኣየር ርያን ኣየር እውን ኣብ ወርሒ ሓምለ ንቡር በረራኣ ከም እትጅምር ብምሕባር፣ እንተኾነ ተሳፈርቲ ዓይነ ምድሪ ንኽጥቀሙ ፍቓድ ኣሰሰይቲ ክሓቱ ከም ዘለዎም ዘገድድ ሓድሽ ሕጊ ከም ተተኣታቱ ሓቢራ ኣላ። ኣብ መወዳእታ ካብ ኣየርላንድ ዝተፈነወ ደስ ዘብል ዜና ከነበስረኩም። 103 ዕድሚአን ካብ ኮሮና ቫይረስ ነጻ ኮይነን ኣለዋ። እዘን ጆስፊን ሲሎ ዝተሰምያ በዓልቲ ጸጋ ዕድመ ካብ ሕክምና ክፋነዋ ከለዋ ብነርስታት እቲ ሆስፒታል ድሙቕ ፋነዋ ተገይርለን። ሎመዓልቲ መዓልቲ ነርስታት እዩ። ዓለም ድማ ንኹለን ነርስታት ምስጋናኣ ትገልጸላ። ንሕና እውን ብምኽንያት ዓለማዊ መዓልቲ ነርስታት ነቶም ኣብ ቅድመ ግንባር ኮይኖም ኣንጻር ኮሮና ቫይረስ ዝገጥሙ ዘለዉ ሓኻይም ኣድናቖትና ክንገልጸሎም ንፈቱ። እምበኣርከስ ክቡራት ተዓዘብትና፣ ነዚ ዕለት ዝተዳለወ መደብ ነዚ ዝተኸታተልክምዎ ይመስል ነይሩ። ኣብ ኣቀራርባ ናይዚ መደብ ወይ ከዓ ካልእ ሓሳብን ርእይቶን ምስ ዝህልወኩም ኣብ ኮሜንት ጸሓፉልና። ናብ ካልኦት ኣሕዋትና ከዓ ሼር ብምባል ኣብጽሑልና። ሓቢርና ዕለታዊ ፍጻመታት እንዳተኸታተልና ኣብ ምስላን ብሂልን ትግርኛ ዘለና ፍልጠት ነዕቢ መልእኽትና እዩ። ክሳብ መወዳእታ መደብና ሓቢርኩምና ስለ ዝጸናሕኩም ነመስግን። ኣብ ናይ ጽባሕ መደብና ዳግማይ ክሳብ ንራኸብ ሰሰናዩ።